ቤተክርስትያን ደኣ ኩላህና እንዲና ንሳለም። ቤተክርስትያን እኮ ኩላህና ኢና ንኣቱ። ደሓር ከኣ እዝጌ እዝጌ ትበሉ፣ እዝጊ ዝፈትዎ ስርሑ እዩ ትብል። ወይለከ። ቤተክርስትያን ትኣቱ እንዳ ኢኻ ኣባህለለይ። ቤተክርስትያን ደኣ ኩላህና ንኣቱ። ካብዛ ዓዲ እንታይ ተገማጢሉ? ክስታይ ክሓተኪ። ተፍቂርካስ ህርመት ልብኻ ውስኽ ኢሎሞ፣ ህርመት ልበይ እንዳወስኸ። ከምኡ ዶ ኸውን? እሱሲ ኣይኮነን። ተጎይኻ እውን ህርመት ልብኻ ውስኽ እዩ። እዝን ወዲ ከምዝን ኣኻኺብካ ጥራይ ኣፍቂረ ትብል ከይትህሉ። ኣንታ ኣምላኽ እንታይ ጸሊእለይ ሎማዓንቲ። ክስታይ ከኣ ክነግረኪ እንዶ ግዳ። ክረኽባ ከለኹሲ፣ እዚ ነብሰይስ ማይ ክውን ፍርሕ ፍርሕ እየ ዝብል። እዋይ ኢኻ፣ ፍርሕ እወ እብለካ። መዓንጣ ደኣ ናይ ቀደምካ እንድያ ደይብልካ? መዓንጣ እኮ ብልካን እዋይ ኢኻ። ዳሕራይ ከኣ ንዓይ ከም ተፍቅረኒ ብኸመይ ኣረጋጊጸ እስከ? እሰምዓካ ኣለኹ። ኣነ ክዛረባ ከለኹ መሬት መሬት እያ ትጥምት። ገጸይ ጠቕላላ ጠቕላላ እብለኪ ኣለኹ ይጥምተኒ እያ። ኣታ ከመይ ኢላ ክትጥምተካ? ገጽ ፈረስ ትመስልሲ ከመይ ኢላ እያ ክትጥምተካ? ካብ ንዓኻ ምርኣይ እኮኒ መሬት ምርኣይ ይሕሻ። ኣይትርእየኒ እንዲኻ ኣለኻ? ኣነ ናብዚ ገጸይ እኮ እየ ዝዛረብ ዘለኹ። ተቆላዕ ስነ ስርዓት ግበሪ። ዒትሮ እንዳበይ ገብረ እንዳመሰልካሲ። ወይለካ ድንን ድንን እያ ትብል። ተቆላዕ ስነ ስርዓት ግበሪ። ኣለኪ ድዩ? እሉ ቆላ ናይ ሕጂ እዩ። ተፈንን ዶ ተመሲልኒ?